ትማሊ 21 ሕዳር ኣብ ዝቐጸለ ራብዓይ መድረኽ ዙር ሩዋንዳ ተቐዳደምቲ ደቡብ ኣፍሪቃ ደሚቖም ውዒሎም። ሙሉእ ትሕዝትኡ ኣማኑኤል ኣልኣዛር ኣዳልይዎ ኣሎ፣ ቀጺሉ ይስዕብ። ሓሙስ 21 ሕዳር ብ128 ኪሎ ሜተር ዝቐጸለ ራብዓይ መድረኽ ዙር ሩዋንዳ ብተቐዳደምቲ ደቡብ ኣፍሪቃ ተዓብሊሉ ከም ዝወዓለ ተፈሊጡ። ኤርትራዊት ክለብ ኣስፔኮ ኣቐዲማ ኣብ ሳልሳይ መድረኽ ንኩሉ ዓወታት ድሕሪ ምጉንጻፋ፣ ሃገራዊት ጋንታ ደቡብ ኣፍሪቃን ደቡብ ኣፍሪቃዊት ክለብ MTNን ኣብ ራብዓይ መድረኽ ብምውህሃድ ኣብ ልዕሊ ክለብ ኣስፔኮ ተደጋገምቲ መጥቃዕትታት ብምፍናው ነቲ መድረኽ ንምኽሳቡ ላዕልን ታሕትን ክብላ ምውዓለን ወግዓዊ መርበብ ሓበሬታ እቲ ውድድር ኣነጺሩ። እዘን ክልተ ጋንታ ሰሊጥወን ድማ ኣባል ሃገራዊት ጋንታ ደቡብ ኣፍሪቃ ዳይላን ኣባል ክለብ MTN ዮሃን ቫንዚልን ሃዲሞም ንዓባይ ጉጅለ ናይ 2 ደቂቕን 30 ካልኢትን ፍልልይ ብምንጻፍ ቀዳማይን ካልኣይን ኮይኖም ተዓዊቶም። ቀዳማይ ደረጃ ዝሓዘ ዮሃን ቫንዚል ብግዜ ተወዳዳሪ ስለ ዘይጸንሐ ዘምጽኦ ለውጢ ኣይነበረን። ካልኣይ ደረጃ ዝሓዘ ኣባል ሃገራዊት ጋንታ ደቡብ ኣፍሪቃ ዳይላን ግን ብውህሉል ግዜ ሳልሳይ ደረጃ ሒዙ ዝጸንሐ ተቐዳዳማይ ብምዃኑ ብጫ ማልያ ካብ ኣባል ክለብ MTN ሚንት ጆስ ሉዊስ ተቐቢልዋ። ኣብዚ ናይ ትማሊ ውድድር በረኸት የማነ ሓምሻይ ደረጃ ክሕዝ እንከሎ፣ ኣሮን ደብረጽዮን መበል 13፣ መትከል ኢዮብ ድማ መበል 20 ተርታ ሒዞም ውድድሮም ፈጺሞም። ኣብ ኣርባዕተ መድረኻት ኣባል ሃገራዊት ጋንታ ደቡብ ኣፍሪቃ ዳይላን ብ12 ሰዓትን 37 ደቂቕን ክመርሕ እንከሎ፣ ኣባል ክለብ MTN ሚንት ጆስ ሉዊስ 2 ደቂቕን 10 ካልኢትን ድሒሩ ካልኣይ፣ ኤርትራዊ ተቐዳዳማይ ክለብ ኣስፔኮ መትከል ኢዮብ ድማ 2 ደቂቕን 18 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣሮን ደብረጽዮን ኣብ ውህሉል ግዜ ሓምሻይ፣ በረኸት የማነ ድማ ሻምናይ ደረጃ ብምሓዝ ምስ ላዕለዎት 10 ተቐዳደምቲ ተሰሪዖም ኣለዉ። ተቐዳዳማይ ክለብ ኣስፔኮ መትከል ኢዮብ ገና ብ65 ነጥቢ መሪሕነት ኣንበሳ ዓቐብ ብምሓዝ ፍሉይ ማልያ ለቢሱ እዩ ዝወዳደር ዘሎ። ደቡብ ኣፍሪቃዊ ዮሃን ቫንዚል ድማ ብ48 ነጥቢ ካልኣይ ደረጃ ብምሓዝ ንመትከል ይስዕቦ። ብጋንታ ንዝተሓዝ ግዜ ክለብ ኣስፔኮ ኣብ ሰለስተ መድረኽ ንክለብ MTN በሊጻ ቀዳማይ ደረጃ ሒዛ ምንባራ ዝዝከር ኮይኑ፣ ትማሊ ብዝኸሰረቶ ግዜ ግን ፕሮፌሽናል ጋንታ MTN ኩቤካ ደጊማ ናብ ቦታ መሪሕነት ተመሊሳ ኣላ። MTN ብ38 ሰዓትን 1 ደቂቕን ቀዳማይ ደረጃ ክትሕዝ እንከላ፣ ክለብ ኣስፔኮ ድማ ብ55 ካልኢት ጥራይ ተፈንቲታ ካልኣይ ደረጃ ሒዛ ኣላ። ሳልሰይቲ ዘላ ሩዋንዳዊት ክለብ ካሪሲምቢ 4 ደቂቕን 18 ካልኢትን ድሒራ ብምህላዋ፣ እቲ ውድድር ኣብ መንጎ MTNን ኣስፔኮን እዩ ተሓጺሩ ክተርፍ።